መጽሓፍ ቅዱስ ክዛረብ ከሎ፣ እግዚኣብሔር ድማ ንሳሙኤል፣ "ኣነ ንሳኦል ኣብ ልዕሊ እስራኤል ከይነግስ ኒዕቀዮ ከለኹ፣ ንስኻ ክሳብ መዓስ ኢኻ ንሳኦል ትጉህየሉ? ናብ እሰይ በዓል ቤተልሔም እልእኸካ፣ ኣብ መንጎ ደቁ ንጉስ ዝኾነኒ ርእየ ኣለኹ እሞ፣ ቀርንኻ ዘይቲ መሊእኻ ኪድ" በሎ። ሳሙኤል ከኣ፣ "ሳኦል እንተ ሰምዐ ክቐትለኒ እዩ፣ ከመይ ኢለ ክኸይድ?" በለ። እግዚኣብሔር ድማ፣ "ኣርሒ ተማላእ እሞ ንእግዚኣብሔር ክስውእ ኢለ መጻኹ" በለ። ንእሰይ ከኣ ናብቲ መስዋእቲ ጸውዓዮ፣ እቲ ክገብሮ ድማ ኣነ ክነግረካ እየ፣ ነቲ ዝብለካ ኸኣ ቅብኣለይ በለ። ሳሙኤል ድማ እቲ እግዚኣብሔር ዝበሎ ገበረ፣ ናብ ቤተልሔም ከኣ መጸ። እቶም ዓበይቲ እታ ኸተማ ድማ ራእ ራእ እናበሉ ተቐባበልዎ። "ብሰላም ዶ መጺኻ?" ከኣ በሉ። ንሱ ድማ፣ "ብሰላም እየ፣ ንእግዚኣብሔር ክስውእ ደኣ መጺአ፣ ተቐደሱ፣ ምሳይ ናብቲ መሰውኢ ምጹ" በለ። ሽዑ ንእሰይ ንደቁን ቀደሶም፣ ናብቲ መሰውኢ ድማ ጸውዖም። ኮነ ኸኣ ምስ መጹ ንኤልያብ ርእዩ፣ "እቲ ቅቡእ እግዚኣብሔር ብርግጽ ኣብ ቅድሚኡ ኣሎ" በለ። እግዚኣብሔር ግና ንሳሙኤል፣ "ኣነ ኒዕቀዮ እየ እሞ፣ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት። እግዚኣብሔር ሰብ ከም ዝርእዮ ኣይርእን፣ ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ" በሎ። ሽዑ እሰይ ንኣቢናዳብ ጸዊዑ ናብ ቅድሚ ሳሙኤል ኣሕለፎ። ንሱ ግና፣ "ነዚ እውን እግዚኣብሔር ኣይሓረዮን" በለ። እሰይ ንሳማ ኸኣ ኣሕለፎ። ንሱ ግና፣ "ነዚ እግዚኣብሔር ኣይሓረዮን" በለ። እሰይ ግና ንሸውዓተ ደቁ ናብ ቅድሚ ሳሙኤል ኣሕለፎም። ሳሙኤል ከኣ ንእሰይ፣ "እግዚኣብሔር እዚኣቶም ኣይሓረዮም" በለ። ሳሙኤል ድማ ንእሰይ፣ "እዚኣቶም ድዮም ኩሎም እቶም ደቂ?" በሎ። ንሱ ኸኣ፣ "ገና እቲ ንእሽተይ ተሪፉ ኣሎ፣ እንሆ ድማ ኣባጊዕ ይሕሉ ኣሎ" በለ። ሳሙኤል ከኣ ንእሰይ፣ "ንሱ ክሳዕ ዝመጽእ ኣብ መኣዲ ኮፍ ኣይክንብልን ኢና እሞ፣ ልኢኽካ ኣምጻዮ" በሎ። ልኢኹ ድማ ኣምጾ። ንሱ ኸኣ ቀይሕ፣ ጽቡቕ ኣዒንቲ፣ ትርኢቱ ጽቡቕ ነበረ። እግዚኣብሔር ከኣ፣ "ንሱ እዩ እሞ ተንሲእኻ ቅብኣለይ" በለ። ሽዑ ሳሙኤል ነቲ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ። ካብቲ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ሳሙኤል ከኣ ተንሲኡ ናብ ራማ ኸደ። ክብሪ ንኣምላኽ ይኹን። ካብታ ሽዓ መዓልቲ ኢሉ መንፈስ እግዚኣብሔር ናብ መን መጸ? ናብ ዳዊት መጸ። ክብሪ ንኣምላኽ ይኹን። ኣሜን። ዳዊት እቲ ንግስና እንታይ ገይርዎ? ተቐቢልዎ። ክብሪ ንኣምላኽ ይኹን። ሳኦል ንእግዚኣብሔር ስለ ዘይተኣዘዘ፣ ቅድሚ ዘሎ ምዕራፍ እንድሕር ርኢናዮ፣ እግዚኣብሔር ዝኣዘዞ ኣጥፍእ ዝበሎ ትእዛዛት ከይገበረ ማለት እዩ። ነቲ ንጉስ ናይ ፍልስጤማውያን፣ ናይ ኣማሌቃውያን ብህይወት ስለ ዝሓደጎ፣ እንደገና ተጽቡቓተን ድማ ንመስዋዕቲ እግዚኣብሔር ኢሉ ስለ ዘምጸ፣ ንዘረባ እግዚኣብሔር ስለ ዝነዓቐ፣ እግዚኣብሔር ድማ ንዒቕዎ ማለት እዩ። ኣብ እስራኤል ከይነግስ ንዒቕዎ። ስለዚ እቲ ንግስነት ናብ መን ተሰጋጊሩ? ናብ ዳዊት። ክብሪ ንኣምላኽ ይኹን። ዳዊት ኣብ ቅድሚ እግዚኣብሔር፣ ኣብ ቅድሚ ደቂ እስራኤል ሕጂ ከም ተራ ሰብ ዘይኮነሲ ከም ንጉስ እዩ ክኣቱ። ምኽንያቱ ናይ እግዚኣብሔር ቅብኣት ኣብኡ ፈሲሱ ኣሎ። ከም ንጉስ ክኣቱ፣ ከም ንጉስ ክወጽእ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ሰብ ከም ዝርእዮ ኣይኮነን ዝርኢ። ሰብ እንታይ ኣብቲ ቅድሚኡ ዘሎ እዩ ዝርኢ። እግዚኣብሔር ግና ልቢ እዩ ዝርኢ። ክብሪ ንኣምላኽ ይኹን። ሳሙኤል ዘረብኡ ኣብ ባይታ ዘይወድቕ ነቢይ ነይሩ። ካብ ዳን ክሳዕ ቤርሸባዕ እንታይ ዝገብር ዝነበረ? ዝገዝእ ነበረ። ኣብዚኣ ግን ሳሙኤል ቁሩብ ክስሕት ከሎ ንሪኦ ማለት እዩ። ምኽንያቱ ንኤልያብ ምስ መጸ ሓደ በኹሪ እዩ፣ ካልኣይ ከኣ ነዊሕ እዩ፣ ጽቡቕ እዩ። በቲ ትርኢቱሲ ንንጉስ ትብህጎ ኢኻ። ዳዊት ንእሽተይ ሓጺር ክኸውን ይኽእል ይኸውን እዩ። ግን በቃ እዚ እቲ ቅቡእ ናይ እግዚኣብሔር ኢሉ ክጽውዖ ከሎ ኢና ንርኢ። ምናልባት ሳኦል እንድሕር ርኢናዮ ኣለና፣ ነዊሕ ቆማት እዩ ነይሩ። ምናልባት ካብ ናይ ሳኦል ተመክሮ ወሲዱ ክኸውን ይኽእል። ግና እግዚኣብሔር ሰብ ከም ዝርእዮ ኣይርእን እዩ። ኣሜን። እግዚኣብሔር ግና ልቢ ሰብ እዩ ዝርኢ። ክብሪ ንኣምላኽ ይኹን። ኣሜን። ልቢ ዳዊት፣ ንዳዊት ቅኑዕ ምዃኑ፣ ንዳዊት ከም ዝሓረዮ እግዚኣብሔር ይዛረብ ማለት እዩ። ክብሪ ንኣምላኽ ይኹን። ስለዚ ዳዊት እግዚኣብሔር ከኽብሮ ከሎ ኢና ንሪኦ ማለት እዩ። ካብቲ ዝተቐብኣሉ ግዜ ዳዊት ቀስ እናበለ ናበይ ኣትዩ? ናብ ንግስነት። ናብቲ ንግስነት እዩ ኣትዩ እኮ። ጀሚሩ እኳ እዩ ኦልሬዲ ስርሑ። መንፈስ እግዚኣብሔር ኣብ ዳዊት ክመጽእ ከሎ ኣብ ሳኦል ድማ እንታይ ገይሩ ኣሎ? መንፈስ እግዚኣብሔር ከይዱ ኣሎ። ስለዚ ሳኦል ይጭነቕ ኣሎ። ሳኦል ክጭነቕ ከሎ ዝገርም እዩ። ካብዚ ዘለኻዮ ክሕሸካ፣ እግዚኣብሔር ክፉእ መንፈስ የብልካ፣ ካብዚ ዘለኻዮ ክሕሸካ ሲ በገና ዝወቕዑ ዝዝምሩ ኣምጽእ ምስ በልዎ፣ ምስ ኣማኸርዎ፣ ዳዊት ክመጽእ ከሎ ኢና ንርኢ። ብሓቂ ከምልኹ ከለዉ ብዙሕ ኣሕዋትና ብሓቂ መንፈስ እግዚኣብሔር ክፈስስ እዩ ጸኒሑ። ኣሜን። ኣብ ኣምልኾ መንፈስ እግዚኣብሔር፣ ህልውና እግዚኣብሔር ይገሃል። ዳዊት ክመጽእ ከሎ ንሳኦል የናግፎ ነይሩ። ዳዊት በገና ክሃርም ከሎ ሳኦል ድማ ይሕሾ ነይሩ። ክብሪ ንኣምላኽ ይኹን። ስለዚ እግዚኣብሔር ካብ ጉስነት ናብ ንግስና ንዳዊት ቀስ እናበለ ይእትዎ ኣሎ። ክብሪ ንኣምላኽ ይኹን። ኣብ እሰይ እቲ ንእሽተይ ጓሳ ብእግዚኣብሔር ዝኸበረ ንጉስ እያ ትብል። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ዳዊት እንታይ እዩ? ንጉስ እዩ። ዳዊት ሕጂ ጓሳ ዘይኮነሲ ንጉስ እዩ። ዋላ ኣብቲ ጉስነት እንከሎ እሙን እዩ ነይሩ ዳዊት። ነተን ኣባጊዕ ጸላኢ መጺኡ ክወስድ እንከሎ ስቕ ኢሉ ዝርኢ ኣይነበረን። ብንእሽተይ ከማን እሙን እዩ ነይሩ። ክብሪ ንኣምላኽ ይኹን። ስለዚ ንህዝቢ እስራኤል፣ ንህዝቢ እግዚኣብሔር ክመርሕ ግዳይ ክንደይ ዘይግብኦ እግዚኣብሔር ዘኽበሮ ንጉስ ዳዊት። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ስለዚ እግዚኣብሔር ንዓና ብክርስቶስ የሱስ ኣኽቢርና እዩ። ኣሜን። ንሕና ብክርስቶስ የሱስ ከቢርና ኢና። ኣሜን። ውሉድ ኣምላኽ ኮይና ኢና። ኣሜን። ብክርስቶስ የሱስ ጸዲቕና ኢና። ብክርስቶስ የሱስ ብርሃን ዓለም ኮይና ኢና። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ካልኣይ፣ ቀዳማይ ሳሙኤል 17:32 ክንርኢ ኢና። ዳዊት ከኣ ንሳኦል፣ "ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ጊላኻ ከይዱ ምስ እዚ ፍልስጤማዊ ክዋጋእ እዩ።" ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ዳዊት፣ እግዚኣብሔር ንዳዊት ዕላማ ስለ ዘለዎ፣ ዳዊት ፍልስጤማውያን እስራኤላውያን ኣብ ውግእ እንከለዉ ማለት እዩ፣ እሰይ ንዳዊት ክሰዶ ከሎ ኢና ንርኢ ማለት እዩ። "ንዓ ንኣሕዋትካ ከይድካ ብጽሓዮም፣ ካብኡ ድማ ከመይ ከም ዘለዉ ሃለዋቶም ርአ፣ ካብኦም ድማ እንታይ ሒዝካለይ ምጻእ? መፈለጥታ ሒዝካለይ ምጻእ" ክብሎ ከሎ እሰይ ንዳዊት ኢና ንሪኦ ማለት እዩ። ክብሪ ንኣምላኽ ይኹን። ዳዊት ናብቲ ኲናት፣ ናብቲ ሰልፊ ዘለዎ ይብገስ ኣሎ፣ ይኸይድ ኣሎ፣ ልክዕ ከምቲ ኣቦኡ ዝበሎ። እሰይ ንዳዊት ክልእኾ ከሎ ንደቂ እሰይ እንታይ ክገብሮም እዩ? ደሃይ ክፈልጥ፣ ንኣሕዋቱ ደሃይ ክፈልጥ፣ መግቢ ከዓ ሒዙሎም ክኸይድ እዩ። እግዚኣብሔር ግና ናብኡ ክሰዶ ከሎ ብዕላማ እዩ ክሰዶ ዘሎ። እግዚኣብሔር ግና ንጉስ ስለ ዝኾነ ዳዊት እንታይ ክገብሮም? ንእስራኤላውያን ካብ ፍልስጤም እንታይ ክገብሮም? ሓራ ከውፅኦም እዩ ዝሰዶ ዘሎ። ናይ እግዚኣብሔር ስራሕ ካሊእ፣ ናይ ሰብ ስራሕ ድማ ካሊእ እዩ። ክብሪ ንኣምላኽ ይኹን። ኣሜን። የሱስ ጎይታ እዩ። ዳዊት ቀስ ብቐስ እናበለ ናብቲ እግዚኣብሔር ዝፀውዓሉ፣ ናብቲ እግዚኣብሔር ዝዓለሞ ናብኡ እዩ ዝኣቱ ዘሎ። ምስቲ ቅብኣቱ እዩ ዝገጣጠም ዘሎ። ክብሪ ንኣምላኽ ይኹን። ንዳዊት ባርያይ ረኺበዮ፣ ብቅዱስ ዘይተይ ድማ ቀቢኤዮ እዩ። ዳዊት ብእግዚኣብሔር ዝተቐብአ እዩ። ንሕና ድማ ብክርስቶስ ቅቡኣት ኢና። ካብቲ ቅዱስ ቅብኢ ኣለና ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። ዳዊት ከምቲ ኣቦኡ ዝበሎ ዘይኮነሲ፣ ከምቲ እግዚኣብሔር ዝበሎ ከምኡ እዩ ክገብር። ክብሪ ንኣምላኽ ይኹን። የሱስ ጎይታ። ኣብቲ ሰልፊ፣ ኣብቲ ውግእ ፊልስጤማውያን እስራኤላውያን ተር ኢሎም ከለዉ፣ ን40 መዓልቲ እናተስአ ንሰራዊት ህያው እግዚኣብሔር ዘባጭወሎም ዝነበረ ኩልና ንፈልጦ ጎልያድ ኣሎ። ጎልያድ ቁመቱ ዲኻ ክትብል፣ ግዝፉ ዲኻ ክትብል፣ ሓይሉ ዲኻ ክትብል፣ ካብ ንእስነቱ ድማ ውግእ ዝለመደ ሰብኣይ ዝነበረ እዩ ማለት እዩ። በቲ ስጋዊ ነገር ንጎልያድ ክገጥሞ ዝኽእል ወላ ሓደ የለን። ከም ልማዱ 40 መዓልቲ እናፈከረ እናባጨወሎም ንሰራዊት እስራኤልን ንሳኦልን ኣብ ፍርሒ እትይዎም ነይሩ። ሓደ ክቐርቦ ዝኽእል ሰብ ኣይነበረን። ብፍርሒ ወቒዕዎም እዩ ነይሩ። ዳዊት ግና ክመጽእ ከሎ እቲ ዝግብኦ ነገር ምስ ገበረ፣ ብኡ ዝለኣኾ ምስ ኣብጽሐ፣ ትኽ ኢሉ ናብኡ ምስ ከደ፣ እቲ ዘረባ እቲ ሰሚዑ፣ ከም ልማዱ ጎልያድ ከም ቀደም ኣላ፣ ሕጂ ኸኣ ከም ናይ ቀደማ ኢሉ ተሲኡ ጎልያድ ክፍክር ተሲኡ ማለት እዩ። ከምታ ናይ ቀደሙ ፈኪሩ፣ ሕጂ ግን ኖ፣ ከም ናይ ቀደም ዘይኮነ እግዚኣብሔር ዝቐብኦ ሰብ ኣሎ። ኣሜን። ንህዝቡ ዝጣበቕ ሰብ ኣሎ። ዳዊት ኣሎ። ኣሜን። ዳዊት ነቲ ዘረባ እቲ ክሰምዖ ከሎ፣ ዳዊት ክሰምዖ ከሎ ንዳዊት እንታይ ፈጢሩሉ? እምነት እኮ ፈጢሩሉ። ንሳኦልን ነቶም ሰራዊትን ብፍርሒ ክሕዞም ከሎ፣ ንዳዊት ግና እንታይ ፈጢሩሉ? እቲ ዘረባ እምነት እዩ ፈጢሩሉ። ዳዊት ዝተዛረቦ ዘረባ ንሰራዊት ህያው ኣምላኽ ዘባጩሲ መን እዩ እዚ? ዘይተገዝረ ፍልስጤማዊ። እቲ ኣብ ውሽጢ ዘሎ ትብዓት ይወፅእ ኣሎ። ሕጂ ኩሉ ግዜ ናይ እምነት ቃል ክንእውጅ ኣለና። ኣብ ህይወትና ናይ እምነት ቃል ክንለማመድ ኣለና። እሱ ክንእውጅ ኣለና። ምኽንያቱ ኩሉ ነገር እንታይ ብመንፈስ እግዚኣብሔር እዩ፣ ካብ ሰብ ኣይኮነን። ስለዚ እግዚኣብሔር ኣብ እግዚኣብሔር ካብ ኮነ፣ ኣብ እግዚኣብሔር ተኣሚንና ካብ ቃላትና ዝወፅእ እንታይ ክኸውን ኣሎ? ናይ እምነት ቃል ክኸውን ኣሎ። ካሌብን ኢያሱን ከምኡ እዮም ገይሮም። እቶም ሸሞንተ ኖ ኣይንኽእላን ኢና ክብሉ ከለዉ፣ ካሌብ ድማ ኢያሱ ካልእ መንፈስ ነይርዎ። ንኽእላ ኢና ንውረሳ ዝብል መንፈስ ኣቦታት ነይሩ። ዳዊት ድማ እኽእሎ እየ ዝብል መንፈስ ሒዙ ይመጽእ። ምኽንያቱ ንጉስ እዩ፣ ተቐቢኡ እዩ። ንህዝቡ ድማ እንታይ ክገብሮም እዩ? ከናግፎም። ኣብቲ ጉስነት ከሎ ኣንበሳን ድብን የናግፍ ነይሩ። ሕጂ ድማ ንጉስ ስለ ዝኾነ ንህዝቢ እስራኤል ከናግፎም። እዚ ዘረባ እዚ፣ እዚ ወረ እዚ ናብ ሳኦል ምስ መጸ፣ ንዳዊት ትኽ ኢሎም ናብ ሳኦል እዮም ወሲዶም። ዳዊት ምስ ሳኦል ምስ ረኣዮ ግን፣ "ንስኻ ቆልዓ ኢኻ" ክብሎ ከሎ ኢና ንርኢ። ብሓቂ እግዚኣብሔር ብንእሽተይ ነገር ዓቢ ዝገብር ኣምላኽ እዩ። ኣሜን። ዳዊት ኣብ ሓሳብ እኮ ኣይነበረን። ዳዊት እኮ ብኹሉ እዩ ተናዒቑ እኮ። ሳኦል ክንዕቆ ከሎ ንርኢ፣ ክቕብኡ ክመጹ ከለዉ ካብ ኣሕዋቱ ዝነኣሰ ስለ ዝኾነ፣ ኣቦኡ ክንዕቆ ከሎ ንርኢ፣ ኣብቲ ክሳይስ ኣይነበረን፣ ኣብቲ ምቕዳስ ኣይነበረን። ሳሙኤል እንደገና ብባዕሉ ሳሙኤል ድማ ከይብሎ ከሎ ንርኢ ማለት እዩ። ሕጂ ድማ ሳኦል "እስኻ ንእሽተይ ኢኻ" ክብሎ ከሎ ንርኢ። ዳዊት ግና ኖ፣ ኣብ ምንኣሰይ ዘይኮነሲ ናይ እግዚኣብሔር መንፈስ ምሳይ ኣሎ። ጊላኻ ኣንበሳ ቀቲሉ እዩ። ጊላኻ ድቢ ቀቲሉ እዩ። ክብሪ ንኣምላኽ ይኹን። እዚ ምስክርነት ምስ ሃቦ ዘሕለፎ ኮይኑ ይመስል። ሽዑ የሕሊፍዎ። ክብሪ ንኣምላኽ ይኹን። ምኽንያቱ እንድሕር ኣብ መሳፍንቲ ርኢና ሲምሶን ኣንበሳ ቀቲሉ እዩ ነይሩ። ኣሎ ኣብቲ ጽሑፍ። እዚታት እቲ ኣንበሳ ምቕታል ናይ ሓደ ጅግንነት እዩ። ዳዊት ነዚ ነገር እዚ ኩሉ እቲ ዕጥቂ ናይ ውትድርና ምስ ተዋህበ ናብቲ ሰልፊ ክመጽእ ከሎ፣ ኖ፣ እዚ እግዚኣብሔር ዘላማመዶ ንዳዊት ኣሎ። እቲ ክዳን ውትድርና ኣይኮነን፣ እግዚኣብሔር ዘላማመዶ ኣሎ። በቃ ብባዕሉ ዳዊት ብባዕሉ ወታደር ኣይኮነን ዳዊት፣ ጓሳ እዩ። ስለዚ እቲ ዕጥቂ፣ እቲ ክዳን ንገለ ንዕኡ ሓንቲ ኣብኡ ኣይኮነን እቲ ሓይሊ፣ ኣብቲ ቅብኣት እዩ። ስለዚ ዳዊት በቲ ተለማመዶ ብኡ ንዳዊት ንጎልያድ ክገጥሞ ከሎ ኢና ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ፣ ኢየሱስ ጎይታ። ሎሚ ይእውጅ ኣለኹ። ጎልያድ ዝኾነ ነገራት ኣብ ህይወትና፣ ጎልያድ ዝኾነና፣ ዝኸልከለና፣ ዝፍክረልና፣ ዘባጭወልና ሎሚ ብሽም ኢየሱስ ክርስቶስ ዝፈረሰ ይኹን። ስም ኢየሱስ ክርስቶስ ሓይሊ ኣለዎ። ስም ኢየሱስ ክርስቶስ ሓይሊ ኣለዎ። ስም እግዚኣብሔር ጽኑዕ ግንቢ እዩ። ኣብኡ ዝውከል ድማ ዋልትኡ እዩ። ስለዚ ስሙ ኣለና፣ ሎሚ ስሙ ኣለና። ብዝኾነ ዘይኮነ ጎልያድ ዝኾነና ነገር ክንጭንቕ የብልና። ሓሳብ እግዚኣብሔር ኣይኮነን። ክብሪ ንኣምላኽ ይኹን። ዳዊት ንጎልያድ ክመጽእ ከሎ፣ ጎልያድ ከዓ ንዳዊት ሕጂ ክንዕቆ ከሎ ኢና ንርኢ። ንእሽተይ ኮተቴ ከም ከልብሲ ብእምኒ ትመጻኒ ኣለኻ ክብሎ ከሎ እዩ ዝርኢ። ዳዊት ግና ብስም እግዚኣብሔር ኣምላኽ እዩ መጺእዎ። በቲ ስኻ ተባጭወሉ ዘለኻ፣ በቲ ህያው ሰራዊት ኣምላኽ ብኡ መጻካ ኣለኹ ኢሉ። ክብሪ ንኣምላኽ ይኹን። ስለዚ ኣምላኾም ኣለዎ። ጎልያድ ናቱ ኣምላኽ ኣለዎ። ዳጎን ብኣምላኹ ክረግሞ ከሎ፣ ዳዊት ድማ ብኣምላኹ መጽእ ኣሎ። ኩሉ ግዜ ንሕና ብኣምላኽና ንመጽእ፣ ንጸላእትና ድማ እግዚኣብሔር ይዋጋኣልና። እቲ ውግእ ናይ መን እዩ? ናይ እግዚኣብሔር እዩ። ዓወት ናትና እዩ። ክብሪ ንኣምላኽ ይኹን። ስለዚ ዳዊት ብስም እግዚኣብሔር መጻካ ኣለኹ። ክብሪ ንኣምላኽ ይኹን። ስለዚ ሓንቲ እምኒ ዘይተዳግም፣ ሓንቲ እምኒ፣ ሓንቲ እምኒ ንጸላእትና ብሓንቲ ብስም ኢየሱስ፣ ብስም ኢየሱስ ንነገራትና ዝኸልከለና ነገር፣ ጎልያድ ዝኾነና ነገር ብስም ኢየሱስ ይፈርስ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ኣሜን። ስለዚ ጎልያድ ን40 መዓልቲ ዝፈከረ፣ ንህዝቢ እስራኤል ዘባጨወ፣ ዝረገመ፣ ግና በቲ ኣብ ኩሉ ዘይተሓስበ፣ በብኡ ዘይተሓስበ፣ ብሰብ ዘይተሓስበ፣ ብእግዚኣብሔር ግና ዝተሓስበ፣ መንፈስ እግዚኣብሔር ዝነፈሶ፣ መንፈስ እግዚኣብሔር ዘለዎ ዳዊት በቲ ንእሽተይ ብኡ ክወድቕ ከሎ ንርኢ። ክብሪ ንኣምላኽ ይኹን። ዓብዪ ነገር ዝኾይኑ ንዓና ዝመስለና ኣብ ዓይንና እዩ እምበር ኣብ እግዚኣብሔር ቀሊል እዩ። ንእግዚኣብሔር ዝጨንቆ የለን። ክብሪ ንኣምላኽ ይኹን። ጎልያድ ክወድቕ እንከሎ ንቕድሚት እዩ ወዲቑ። ጎልያድ ንድሕሪት ኣይኮነን ወዲቑ፣ ንቕድሚት እዩ ወዲቑ። ኣብ ቅድሚ እግዚኣብሔር እንታይ ገይሩ? ተደፊኡ፣ ሰጊዱ። ክብሪ ንኣምላኽ ይኹን። ሓደ ግዜ ታቦት እግዚኣብሔር ብፍልስጤማውያን ክማረኽ እንከሎ እንታይ ኢና ንረክብ? ዳጎን ብቕድሚት ክወድቕ ከሎ ኣብቲ ናይ ኪዳን ታቦት ናይ እግዚኣብሔር፣ ጎልያድ ድማ ንዳጎን ዘምልኽ ናይ ፍልስጤማውያን ጣዖት መን እዩ? ዳጎን እዩ። ጎልያድ ድማ ብቕድሚት፣ ጸላእትና ብቕድሚት ይውደቑ። ኣሜን። ዘባጭውና ብቕድሚት ይውደቑ። ኣሜን። ዝኽልክሉኻ ብቕድሚት ይውደቑ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ቀዳማይ ሳሙኤል 18:7። እተን ኣንስቲ ከምዚ ኢለን እናደረፋ ተቐባበላ፣ ሳኦል ሽሑ፣ ዳዊት ግና እልፉ ቀተለ። ክብሪ ንኣምላኽ ይኹን። ድሕሪ እዚ ነገር እዚ ማለት እዩ፣ ድሕሪ ጎልያድ ምውዳቑ ዳዊት እግዚኣብሔር እንዳኽበሮ እዩ ዝመጽእ ዘሎ። እተን ኣዋልድ ዓዲ ድማ እንታይ ኢለን ክዝምራ ክደርፋ ጀሚረን? ዳዊት ሽሑ ሳኦል እልፉ፣ ሳኦል ሽሑ ዳዊት እልፉ ክብላ ከለዋ ኢና ንርኢ ማለት እዩ። ስለዚ ዳዊት እንዳኸበረ እዩ ዝኸይድ ዘሎ። ክብሪ ንኣምላኽ ይኹን። በዛ ዘረባ እዚኣ ግን ሳኦል እንታይ ክገብር ከሎ ቅንኢ ክሕዞ ከሎ ኢና ንርኢ። እንታይ ደኣ ተሪፍዎ? መንግስተይ ኩላ ወሲድዋ ዶ የለን? ልቢ ኩሉ ሰብሲ ኣብኡ ዶ ኣይኮነን ዘሎ ኢሉ ብቕንኢ ክትስእ ከሎ ኢና ንርኢ ማለት እዩ። ኩሉ ግዜ ማለት እዩ ኣብ ህይወትና ዝትስኡና ሰባት፣ ብቕንኢ ዝለዓሉና ሰባት ሕነ ክንፈዲ የብልና። ፍቓድ እግዚኣብሔር ኣይኮነን። ዳዊት እዚ ኩሉ ሳኦል ከሳድዶ ከሎ፣ እዚ ኩሉ ኲናት ክውርረሉ ከሎ፣ እዚ ኩሉ ክቐትሎ ኢሉ ዘይኣተዎ ቦታ ዘየለ፣ ኩሉ ግዜ ዳዊት ኣብ ሳኦል ዝነበሮ ግን እንታይ እዩ? በቃ ኣብቲ ቅቡእ ሰብሲ፣ ኣብቲ ቅቡእ ናይ እግዚኣብሔር ኢደይ ኣየልዕልን እየ። እግዚኣብሔር ባዕሉ ከምቲ ዝደለዮ ይግበር እምበር፣ ዳዊት እኮ ክልተ ግዜ ንሳኦል ምቹእ ዝኾነ ናይ ምቕታል ዕድል ረኺቡ ነይሩ። ክቐትሎ ይኽእል ነይሩ። ግና ልቡ እንታይ ገበሮ? ሃረሞ። ልቡ ወቒዕዎ ማለት እዩ። በቃ ኣብቲ ቅቡእ ናይ እግዚኣብሔር ሰብሲ ኣብኡስ ኢደይ ኣየልዕልን እየ ክብል ከሎ ኢና ንርኢ። ክብሪ ንኣምላኽ ይኹን። ኩሉ ግዜ ሕነ ምፍዳይ ናይ እግዚኣብሔር እዩ። ብኣና ዝኸውን ነገር ወላ ሓንቲ የለን። ንዝትስኣካ ሰብ፣ ክፉእካ ንዝደሊ ሰብ፣ ኩሉ ግዜ ነገርና ናብ እግዚኣብሔር ከነማዕቅቦ ኣለና። ዳዊት ንሳኦል ወላ ሓንቲ ዝገበሮ ነገር የብሉን። ካብ ብዙሕ ነገር ከኣ ይከላኸለሉ ከማን ነይሩ። እቲ ክፉእ መንፈስ ከጨንቆ ከሎ ዳዊት እንታይ ይገብሮ ነይሩ? ክዝምር ከሎ እቲ መንፈስ እንታይ ይገብሮ ነይሩ? ይኸደሉ ነይሩ፣ ይሕሾ ነይሩ። ዳዊት ጽቡቕ ነገር እናገበረሉ ከሎ ሳኦል ግና ደድሕሪኡ ካብ ምስዓብ፣ ደድሕሪኡ ንዳዊት ካብ ምቕታል ግን ኣየዕረፈን። ክብሪ ንኣምላኽ ይኹን። ስለዚ እግዚኣብሔር ነገርና ኩሉ ናብ እግዚኣብሔር ክንህብ እዩ ዘለና። እግዚኣብሔር ባዕሉ ክሓልፎ ከሎ እዩ ጽቡቕ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ሎሚ ንመሃሮ ካብ ዳዊት ህይወት ኢና ንመሃር ዘለና። ብዙሕ፣ ካብቲ ብዙሕ ንእሽተይ ኢና ሒዘመት፣ ንእሽተይ ኣምፂኡ ኢና ንመሃር ዘለና። ክብሪ ንኣምላኽ ይኹን። እግዚኣብሔር ድማ ካብ ዳዊት ብዙሕ ነገር ክምህረና እዩ። ካብ ህይወት ዳዊት ብዙሕ ነገር ክምህረና እዩ። ክብሪ ንኣምላኽ ይኹን። ካልኣይ ሳሙኤል 11 ካብ 1 ክሳብ 4 ዘሎ። ኮነ ድማ ንዓመትኡ በቲ ንግስነት ነገስታት ንውግእ ዝወፅሉ ግዜ ዳዊት ንዮኣብ ምስኡ ከኣ ንገላውኡ ንብዘሎ እስራኤልን ሰደዶ። ደቂ ዓሞን ኣጥፊኦም ድማ ንራባ ከበብዋ። ዳዊት ግና ኣብ ኢየሩሳሌም ተሪፉ ነበረ። ኮነ ኸዓ ኣጋ ምሸት ዳዊት ኣብ ምድቃሱ ተንሲኡ ናብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕጸብ ከላ ኣብ ናሕሲ ኮይኑ ረኣያ። እታ ሰበይቲ ከኣ ትርኢታ ጽቡቕ ነበረ። ዳዊት ድማ ልዕሊ ልኢኹ ብዛዕባ እታ ሰበይቲ ሓተተ። እዚኣስ ባትሴማ ጓል ኤልኤም ሰበይቲ ኡርያ ሒታዊት ደይኮነትን? ከኣ በልዎ። ዳዊት ድማ ልኡኻት ሰደደ፣ ወሰዳ፣ ናብኡ ከኣ ኣእተዋ። ጽጊኣ ተሓጺባ ነበረት እሞ ምስኣ ደቀሰ፣ ናብ ቤታ ድማ ተመልሰት። ኣብዚ ከም ንሪኦ ዳዊት ዓብዪ ሓጢኣት ኣብ ቅድሚ እግዚኣብሔር ክገብር ከሎ ኢና ንርኢ ማለት እዩ። ኣብ ዳዊት ክልተ ግዜ ዓበይቲ ሓጢኣት ዝገበረላ ኣለዋ። እታ ሓንቲ ንህዝቢ እግዚኣብሔር ክቆጽሮ ከሎ፣ እግዚኣብሔር ክቁጥዖ ከሎ ንርኢ። ኣብዚ ድማ ምስ ባትሴባ እንታይ ክገብር ከሎ፣ ክዝሙ ከሎ ኢና ንርኢ። ዳዊት ካብቲ ኲናት ስለ ዝዓረፈ፣ ኩሉ ግዜ ከዓ ስራሕ ዝፈትሐ ሰብ እቲ ኣእምሮኡ፣ እቲ ሓሳቡ ኩሉ እንድሕር ዘይ ኣቢልዎ፣ እንተዘይተቆጻጺርዎ፣ ናብ ሓጢኣት ክወድቕ ብዙሕ ተኽእሎ ኣሎ። ስለዚ ዳዊት ኣብ ቅድሚ እግዚኣብሔር ዓቢ ሓጢኣት ገይሩ። እቲ ነገር እቲ ምስ ኮነ ድማ፣ እታ ሰበይቲ ምስ ጠነሰት፣ ካብኡ ዝገደደ ድማ ነገሩ ክሽፍን ክብል ድማ ንኡርያ እንታይ ገይርዎ? ኣቕቲልዎ። ብዙሕ ነገር ኣብዚ ካብ እግዚኣብሔር ክዓሉ ከሎ ዳዊት ንሪኦ ኢና ማለት እዩ። ግን እግዚኣብሔር ናይ እንደገና ኣምላኽ እዩ። ኣብ ህይወትና ኩሉ ግዜ ዓቢ ነገር ጌጋ ክንገብር ከለና ብኡ ህይወትና ኣብቂዑ ማለት ኣይኮነን። ብኡ ነገርና ወዲኡ ማለት ኣይኮነን። እግዚኣብሔር ዝደልዮ ዝምለስ ልቢ እዩ። ክንምለስ፣ እግዚኣብሔር ምሕረተኛ ኣምላኽ እዩ። እግዚኣብሔር ጻድቕ ኣምላኽ እዩ። እግዚኣብሔር ጻድቕ ፈራዲ ኣምላኽ እዩ። እግዚኣብሔር ድማ ምሕረተኛ ኣምላኽ እዩ። ስለዚ ቃል ኣምላኽ እንታይ ይብል? ናይ እግዚኣብሔር ቃል እንታይ ይብል? ሓጢኣቱ ዝናዘዝ እሞ ዝእመነሉ ካብ እግዚኣብሔር እንታይ ይረክብ? ምሕረት ይረክብ። ስለዚ ኩሉ ግዜ ናብ እግዚኣብሔር ክንምለስ ከለና እግዚኣብሔር ምሕረተኛ ኣምላኽ እዩ። ብፍላይ ኣብ ሓድሽ ኪዳን ደም ኢየሱስ ሓደ እኳ ሓጢኣት ከይገብር እዩ። ሓጢኣት ዝገበረ ተሎ ደም የሱስ ክርስቶስ ካብ ኩሉ ከንጽሃና እሙንን ጻድቕን እዩ። ዳዊት ግና ኩሉ ግዜ ናይ ንስሓ ህይወት ነይሩ። ኣብቲ ዝተጋገዮ ኣብኡ ኣየብልን። ናብ እግዚኣብሔር እዩ ዝእዊ። ናብ እግዚኣብሔር እዩ ዝእዊ። መዝሙር 51 ነዚ እዩ ዝገልጾ። ኩላ እንድሕር ርኢናያ፣ በቃ ጽሩይ ልቢ ሃበኒ፣ ኣብ ውሽጠይ ጽሩይ መንፈስ ሓድስ፣ ኣነ ንዓኻ በደልኩ፣ ካብ እኖይ እንታይ ገበርኩ ከለኹ ብሓጢኣት ተወለድኩ፣ ንስኻ ጻድቕ ፈራዲ፣ ንስኻ ጻድቕ ክትከውን ኣነ ቅድሜኻ በደልኩ ኢሉ ኣብ ቅድሚ እግዚኣብሔር ፈፈው እዩ ዝብል። እግዚኣብሔር ድማ ናይ እንደገና ኣምላኽ እዩ። ንዳዊት ካልኣይ ዕድል ክህቦ ከሎ ኢና ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ዳዊት ብሓቂ እዚ ከም ልበይ ዝተባህለሉ፣ ኩሉ ፍቓደይ ዝገብር ዝተባህለሉ ኣብ ዝወድቕ እንከሎ፣ እግዚኣብሔር ግና ክርሕርሓሉ ከሎ ኢና ንርኢ። እግዚኣብሔር ርሕሩሕ ኣምላኽ እዩ። ኣሜን። በታ ዝወደቕናዮ ሓንቲ ቻንስ ብኣ ጥፍኡ ዝብል ኣምላኽ ኣይኮነን። እግዚኣብሔር ክመልሶ ከሎ መን እዩ ልኢኹሉ? ነቢ ናታን እዩ ልኢኹሉ። ነቢ ናታን መጺኡ ናብ ዳዊት፣ እቲ ዝሃቦ ኣገላልጻ፣ እቲ ዝሃቦ ምስላ ብጣዕሚ ዝገርም። ነቢ ናታንስ ብጥበብ እዩ መጺእዎ ንዳዊት። ሓደ ሃብታምሲ ጋሻ መጺእዎ ኢልዎ። ስለዚ እቲ ሃብታምሲ ካብተን ጥሪቱ ከይሓደሉሲ በቂቑ፣ ነቲ ድኻ ግና ሓንቲ ሽበን ነይራቶ፣ እሳ ኸዓ ካብቲ ተረፍ ናቱ ትበልዕ፣ ምስ ደቁ ትበልዕ፣ ኣብ ቤቱ ትምገብ። ንዕኡስ በቃ ጓል እያ ነይራ ኢሉ። ሓንቲ እያ ዘላቶ፣ በቃ እሳ እያ ንዑ ክሳይ፣ በቃ ከም ጓል እዩ ዝሪኣ ነይሩ። እቲ ሃብታም ግና ካብተን ናቱ ከይሓርድሲ ነታ ሓንቲ ናይቲ ድኻ ወሲዱ እንታይ ገይርዋ? መቐበሊ ጋሻ ገይርዋ። ምስ በሎ ዳዊት እንታይ ኢሉ? እዚ ሰብ እዚ ክመውት ይግብኦ። እታ ፍርዲ ባዕሉ ዳዊት ክዛረባ ከሎ ኢና ንርኢ። ስለዚ እምበኣር እዚ ሰብ እዚ ንስኻ ኢኻ። እቲ ከምኡ ዝገበርካስ ንስኻ ኢኻ። ዳዊት መዝሙር 51 እንድሕር ርኢናዮ ነዚ እዩ ተጻሒፉ። ናብ ንስሓ ብእግዚኣብሔር ክወድቕ እንከሎ ኢና ንርኢ። ስለዚ በዚ እዩ ዳዊት እግዚኣብሔርሲ ከም ልበይ እዩ ዝበሎ። ኣብቲ ሓጢኣቱሲ ኣብኡ ኣይጸንዕን እዩ፣ ናብ እግዚኣብሔር ስለ ዝምለስ። ኩሉ ግዜ በደል ክንገብር እንከለና ብንስሓ ናብ እግዚኣብሔር ክንምለስ ኣለና። እግዚኣብሔር ድማ ተሃድሶ ይህበና፣ ይሕድሰና፣ ህይወትና ከም ብሓድሽ ይሕደስ፣ ራን ይኸውን። ናይ እግዚኣብሔር ሓሳብ፣ እቲ እግዚኣብሔር ብኣኻ ዝጀመሮ ድማ እግዚኣብሔር ብሓይሊ ይቕጽሎ። ክብሪ ንኣምላኽ ይኹን። ዳዊት በዚ ዝገበሮ ነዚ ሓሳብ እግዚኣብሔር ጠጠው ኣይበለን። እቲ ሓሳብ እግዚኣብሔር እንዳኸደ እዩ ዝኸይድ ዘሎ። ክብሪ ንኣምላኽ ይኹን። የሱስ ጎይታ እዩ። ቀዳማይ ሳሙኤል 30:6። ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ፣ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ፣ ኣዝዩ ጨነቖ። ዳዊት ግና ብእግዚኣብሔር ኣምላኹ ጸንዐ። ዳዊት ግና ብእግዚኣብሔር ኣምላኹ ጸንዐ። ክብሪ ንኣምላኽ ይኹን። ኣብዚ ሓሳብ እዚ ከም ንሪኦ ማለት እዩ፣ የሱስ ጎይታ እዩ። ሳኦል ንዳዊት ኣብ ዝሰጎገሉ፣ ዳዊት ምስ ፍልስጤማውያን ኮይኑ ኣንጻር እስራኤል ክውግእ ኣብ ዝሓሰበሉ፣ እቶም መኳንንቲ ናይ ፍልስጤማውያን ኖ፣ እዚ ምስኦም ኮይኑ ከጥቅዓና ኣብ ዝበልሉ፣ ኣብ ብድሕሪት ግና ሓደ ነገር እዩ ኮይኑ። ናይ ኣማሌቃውያን መንፈስ ኣብ ዝደኸመ እዩ ዘጥቅዕ። ንዝደኸመት፣ ንዝተሓለለት ኣጥቂዑ እዩ ዝኸይድ። እዚ መንፈስ እዚ ነቶም ዳዊት ኣብ ሰልፊ ኣብ ዝኸዱሉ ግዜ ንቆልዑት፣ ንኣንስቲ፣ ንኣረገውቲ እንታይ ገይሮም? ማሪኾሞም ከይዶም። ስለዚ ምስ ተመልሱ ከምኡ ምስ ኮነ፣ እቶም ምስ ዳዊት ዘለዉ ካብ ምረት ዝተላዕለ ንዳዊት ብዳርባ እምኒ ክቐትልዎ ደልዮም። ዳዊት ግና ብእግዚኣብሔር ኣምላኹ ጸንዐ። ሎሚ ብእግዚኣብሔር ኣምላኽና ክንጸንዕ ይግብኣና። ኣሜን። ብዝሓለፍናዮ ንሕለፍ ብዘየገድስ፣ ብመከራ ንሕለፍ ብዘየገድስ፣ ፈታኒ ህይወት ብዝኾነ እንተሓለፍና ብዘየገድስ፣ ኣብኡ ልብና ኣብ እግዚኣብሔር ክንድገፍ እግዚኣብሔር ይደሊ። ከቢድ ነገር መጺኒ ኢልካ ከተማርር፣ ከቢድ ነገር መጺኒ ኢልና ክንጭነቕ እግዚኣብሔር ኣይደልን። ዳዊት ብእግዚኣብሔር ኣምላኹ ጸንዐ። በቃ ብእግዚኣብሔር ኣምላኹ፣ ካብ እግዚኣብሔር ወጻኢ ዝኸውን ነገር የለን። ዳዊት ዝገበሮ ኤፎድ ኣምጺኦም ነቲ ካህን ማለት እዩ፣ ንእግዚኣብሔር ክሓቶ ከሎ ኢና ንርኢ። ሓደ ካብቲ ጽቡቕ ናይ ዳዊት ባህሪ ክንለማመዶ ዘለና፣ ኩሉ ግዜ ንእግዚኣብሔር ሓትት። ክወጽእ ዶ? ክድይብ ዶ? የርክቦም ድየ? ምርኮ ክመልስ ይኽእል ድየ? ክብሪ ንኣምላኽ ይኹን። እቲ ኣረኣእያና ሲ እንታይ ክንገብሮ ኣለና? ከነዕብዮ ኣለና። እምነትና ሲ ክውስኽ ክኽእል ኣለዎ ኣብ እግዚኣብሔር። ነገራትና ሲ ክሕዘና ክኽእል የብሉ። ክብሪ ንኣምላኽ ይኹን። እግዚኣብሔር ድማ ክትመልሶም ኢኻ፣ ከተርክቦም ኢኻ፣ ምርኮ ክትመልስ ኢኻ። ክብሪ ንኣምላኽ ይኹን። ዝተወሰደ ምርኮ ይመለስ። ዝተወሰደ ምርኮ ይመለስ። ዝተወሰደካ ናይ ጸሎት ይኹን፣ ናይ ቃል ኣምላኽ ምንባብ ይኹን፣ ዝተፈላለየ ምርኮ ዝተወሰደ ሎሚ ይመለስ። ንእውጅ ኣለና፣ ይመለስ። ኩሉ ግዜ መንፈስ እግዚኣብሔር ክንሓቶ ክንክእል ኣለና። ዝመርሕ መንፈስ ቅዱስ ኣለና። ዘጸናንዕ መንፈስ ቅዱስ ኣለና። ዳዊት ከምኡ እዩ ገይሩ፣ መለኮታዊ ምርሒት እዩ ደልዩ፣ ናብ እግዚኣብሔር እዩ ተወኪሱ። ክብሪ ንኣምላኽ ይኹን። ስለዚ ከምቲ እግዚኣብሔር ዝበሎ፣ እግዚኣብሔር ንቓሉ ይተጋህል፣ እግዚኣብሔር ዝበሎ እዩ ዝኸውን። ኣርኪቦሞ፣ ምርኮ ድማ መሊሶም። ክብሪ ንኣምላኽ ይኹን። ኩሉ ግዜ ብእግዚኣብሔር ዝጸንዐ ልቢ ክህልወና ኣለዎ። ኣሜን። ነገራት ክመጽእ ከሎ፣ ጎልያድ ዝኾነ ነገር ኣብ ህይወትና ክለዓል እንከሎ፣ ተፈቲንና ክንወጽእ ከለናስ ከም ወርቂ ተኾሊዕና ክንወጽእ እግዚኣብሔር ዝደሊ። ካብ ዓቕምና ንላዕሊ እግዚኣብሔር ኣይፈትነናን እዩ። እግዚኣብሔር መውጽኢ ኣለዎ። እግዚኣብሔር መዳይቦ ኣለዎ። እታ ሓንቲ ፈተና ምስ ሓለፍካያ፣ ኣብታ ካልኣይቲ ፈተና ተኾሊዕኻ ክትወጽእ እምነትካ ትዓቢ እያ። ኩሉ ግዜ ነገራትና ዘይኮነሲ እግዚኣብሔር ኢና ክንርኢ ዘለና። ኣብ እግዚኣብሔር እዩ እምነትና ክውከል ዘለዎ። ልብና ብእግዚኣብሔር እዩ ክድገፍ ዘለዎ። ዳዊት ብእግዚኣብሔር ኣምላኹ ጸንዐ ኢሉ። በቃ ዳዊት ዝተፈለየ ዳይሬክሽን ክርኢ ከሎ፣ እቶም ካልኦት ክቐትልዎ ከለዉ፣ ዳዊት ግና ሓንቲ ዕላማ፣ በቃ ኣብ እግዚኣብሔር ምውካል። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ካብ ነገራትና እግዚኣብሔር ይዓቢ። ኣሜን። ካብ ዘጨንቐና እግዚኣብሔር ይዓቢ። ኣሜን። ካብ ኩሉ ነገር እግዚኣብሔር ዓቢ ኣምላኽ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ነገራትና ክንርኢ እግዚኣብሔር፣ ፍቓድ እግዚኣብሔር ኣይኮነን። ኢየሱስ ጎይታ እዩ። መጽሓፍ ቅዱስ ክዛረብ ከሎ ግብረ ሃዋርያት 13:36፣ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ፣ ናብ ኣቦታቱ ተጸንበረ፣ ጥፍኣት ከኣ ረኣየ። ክብሪ ንኣምላኽ ይኹን። ዳዊት ኣብ ዘመን ህይወቱ ንፍቓድ እግዚኣብሔር ኣገልጊሉ እዩ ሓሊፉ። ኣብዚ ምድሪ ሓንሳብ ኢና ንነብር። እታ ንነብራ ህይወት ድማ እሳ ንእግዚኣብሔር ኣኽቢርና ክንሓልፍ፣ ፍቓድ እግዚኣብሔር ኣብ ህይወትና ከነተግብር፣ ኣብቲ እነገልግሎ ኣገልግሎት ኣብኡ እሙናት ኮይንና እግዚኣብሔር ዝኸብረሉ፣ እግዚኣብሔር ይኸብር ኣሎ ድዩ ኣብዚ ዘገልግሎ ዘለኹ ኣገልግሎት ኢልና ነፍሲ ወከፍና ኣብ ነገልግሎ ኣገልግሎት ንእግዚኣብሔር እናኽበርና ክንኸይድ ይግብኣና። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ክንጽሊ ኢና። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ። ሃሌሉያ። መንፈስ እግዚኣብሔር ብሓቂ ብሓይሊ ይሰርሕ ኣሎ። ናይ እግዚኣብሔር መንፈስ ኣብ ማእኸልና ብሓይሊ ይሰርሕ ኣሎ። ሃሌሉያ። ብሓቂ እግዚኣብሔር ሰብ ከም ዝሪኦ ኣይርእን እዩ። እግዚኣብሔር ሰብ ከም ዝሪኦ ኣይርእን እዩ። ኣብ ሰባት ዝተናዕቕና ክንከውን ንኽእል ኢና። ኣብ ቅድሚ እግዚኣብሔር ግና ክቡራት ኢና። ኣሜን። እግዚኣብሔር ክርእየና ከሎ ደኣ ባህ ዘብል ህይወት ይሃልወና። ብደገ ዝርእዩና ዘይኮነስ እግዚኣብሔር ዝሕጎሰሉ ልቢ። እግዚኣብሔር ናባኻ ንጽሊ ኣለና ብሽም የሱስ ክርስቶስ። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ከም ልበይ ረኸብኩ ኢሉ። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ከም ልበይ። ዳዊት ክወድቕ ከሎ፣ ዳዊት ክብርትዕ ከሎ፣ ሃሌሉያ። እግዚኣብሔር ግና ንዳዊት ከም ልበይ ኩሉ ፍቓደይ ዝገብር ዳዊት ወዲ እሰይ ከም ልበይ ረኸብኩ። ሃሌሉያ። ሎሚ እግዚኣብሔር ዝኸብረሉ፣ ሃሌሉያ፣ እግዚኣብሔር ዝኸብረሉ ልቢ፣ እግዚኣብሔር ዝኸብረሉ ህይወት። ጎይታ ንጽሊ ኣለና ምስ ኣሕዋተይ። መንፈስካ ብሓይሊ፣ ህላውነትካ ብሓይሊ እግዚኣብሔር ኣብ ውሽጥና ኣሎ። መንፈስ ቅዱስ ልብና ኣንጽሃዮ። ከምቲ ንስኻ ትደልዮ እግዚኣብሔር ኣንጽሃና። ሕጸበና ጎይታ። ልብና ዝእምነና እግዚኣብሔር፣ ፍቓድካ እግዚኣብሔር ክንፈጽም ርድኣና ብሽም የሱስ። ዳዊት ብዘመኑ ንእግዚኣብሔር፣ ንፍቓድ እግዚኣብሔር ኣገልጊሉ ዓረፈ። ካብ ፍቓድ እግዚኣብሔር ምግልጋል ዝዓቢ የለን ኣሕዋተይ ብሓቂ። ኣብዚ እንነብሮ ዘለና ህይወት፣ እግዚኣብሔር ዝኸብረሉ ህይወት፣ ፍቓድ እግዚኣብሔር ነተግብረሉ ህይወት፣ እግዚኣብሔር ንልብና ይደግፎ። እግዚኣብሔር ንልብና ይደግፎ። እግዚኣብሔር ንልብና የጽንዓዮ። ሃሌሉያ፣ ሃሌሉያ። ኢራማሺ። ሓይሊ ኣሎ ኣብ ስሙ፣ ሓይሊ ኣሎ ኣብ ስሙ፣ ኣብ ስሙ ሓይሊ ኣሎ። ሃሌሉያ። ሎሚ ብሓቂ እግዚኣብሔር ኣብ ቅድሜና ዝተገተረ ዘበለ፣ ኣብ ቅድሜኻ ዝተገተረ ዘበለ፣ ኣብ ቅድሜኻ ዝተገተረ ዘበለ ብሽም ኢየሱስ ክርስቶስ ስምን ስልጣንን ነፍርሶ ኣለና። ኣብ ስሙ ሓይሊ ኣሎ። በኢየሱስ ክርስቶስ ስምን ስልጣን ዝኸልከለ ዘበለ ሕጂ ይፍረስ፣ ሕጂ ይፍረስ። ዘባጩ መንፈስ ይፍረስ። ንሰራዊት ህያው ኣምላኽ ዘባጩ መንፈስ፣ መዓልቲ መዓልቲ እናተስአ ዝረግም መንፈስ፣ መዓልቲ መዓልቲ እንዳተስአ ዝረግም መንፈስ፣ ዘባጩ መንፈስ፣ መባጨዊ መንፈስ ብሽም ኢየሱስ ክርስቶስ ስልጣን ሕጂ ይፍረስ። ኢድ እግዚኣብሔር ትውጋእኻ፣ ኢድ እግዚኣብሔር ትውጋእኻ ብሽም ኢየሱስ ክርስቶስ ስልጣን። ኣብ ቅድሜና ዝግተር ዘበለ ኩሉ ይተኣለ። ኣብ ቅድሜና ዝግተር ዘበለ ኩሉ ይተኣለ። ዝኽልክለና ዘበለ ኩሉ ይተኣለ። ዝረግመና ዘበለ ብሽም ኢየሱስ ክርስቶስ ስም ስልጣን ነፍርሶ። ሃሌሉያ። ምኽሪ ኣታፌል፣ ምኽሪ ናይ ጸልማት ሓይሊ፣ ኣባና ዝውርወር ኩሉ ፍላጻ ብሽም ኢየሱስ ክርስቶስ ስም ስልጣን ንቕድሚት ዛዕ ኢሉ ይውደቕ። ንቕድሚት ዛዕ ኢሉ ይውደቕ። ንቕድሚት ዛዕ ኢሉ ይውደቕ። ሃሌሉያ። እግዚኣብሔር ካብ ኩነታትና ይዓቢ። ኣምላኽና ካብ ኩነታትና ይዓቢ። ካብቲ ንሪኦ ንላዕሊ እግዚኣብሔር ዝርእየልና ይዓቢ። ሰብ እቲ ኣብ ቅድሚኡ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ። እግዚኣብሔር በጺሕና እዩ። ሃሌሉያ። ነቲ ከቢድ ዝመስለና እግዚኣብሔር ሃደሽደሽ ኣቢልዎ እዩ። ሃሌሉያ። ኣብ እግዚኣብሔር እምነት ኣለና። ሃደሽደሽ ኣቢልዎ። ኣብ ቅድሜና ዘሎ መዓልቲ ጽቡቕ እዩ። ኣብ ቅድሜና ዘሎ መዓልቲ በረኸት እዩ። ኣብ ቅድሜና ዘሎ መዓልቲ ንእግዚኣብሔር ምኽባር እዩ። ሃሌሉያ። ብሓቂ ኣብዚ ቤት እዚ ናይ ሓጎስ መንፈስ እዩ ዘሎ። ናይ ሓጎስ መንፈስ እዩ ዘሎ። ኣነ ክዝምሮ ከለዉ፣ ክጽለ ከለዉ ሓጎስ ውሽጠይ መሊእኒ እዩ ውዒሉ። ናይ ሓጎስ መንፈስ ብሽም የሱስ። ናይ ሓጎስ መንፈስ ብሽም የሱስ። ናይ ክብሪ መንፈስ ብሽም የሱስ። ልብና ዘሐጉስ ናይ እግዚኣብሔር መንፈስ ኣብ ነፍሲ ወከፍና። ሰላም ናይ እግዚኣብሔር ብክርስቶስ የሱስ ይተሓሎ። ሰላም ኣምላኽ ብክርስቶስ የሱስ ይተሓሎ። ልብና ይተሓሎ። ሃሌሉያ። እግዚኣብሔር ምሳና እዩ። እግዚኣብሔር ከም ብርቱዕ ጅግና ምሳና እዩ። እግዚኣብሔር ኣብ ማሕበሩ እዩ። ሃሌሉያ። ብሓቂ ውሽጠይ ብጣዕሚ እየ ተሓጒሰ። ሓጎስ እግዚኣብሔር ምሳና እዩ። ብሓቂ ዘጨንቕ ዘበለ ካብ እግዚኣብሔር ኣይኮነን። ብኹነታትና ክንጭነቕ የብልናን። እንታይ የጨንቐና ኣይፈልጥን፣ እግዚኣብሔር ግና ይፈልጥ። ሰይረዮ ኣለኹ። እግዚኣብሔር ሰይርዎ ኣሎ። ሃሌሉያ። ናይ ሓጎስ መንፈስ ኣሎ። ሃሌሉያ። ጎይታ ተመስገን። ኣምላኽና ተባረኽ። ብሽም ኢየሱስ ክርስቶስ እግዚኣብሔር። እነሆ እግዚኣብሔር ህይወትና ከመይ ክኸይድ ከም ዘለዎ ትምህረና ጸኒሕካ፣ ከተጸናንዓና ጸኒሕካ። ልብና እግዚኣብሔር ብኣኻ ክድገፍ ከተጸናንዓና ጸኒሕካ። ብሓቂ ካብ ብሕጂ ንነብስኻ ከም ንእሽተይ ከይትሪኣ፣ ንነብስና ከም ንእሽተይ ከይንሪኣ፣ እግዚኣብሔር ዝርእየና እዩ ብህይወትና ዝኸውን። እግዚኣብሔር ብክርስቶስ የሱስ ኣኽቢርና እዩ፣ ብወዱ ኣኽቢርና እዩ። ኣብ ቅድሚ እግዚኣብሔር፣ ኣብ ኣዒንቲ እግዚኣብሔር ክቡራት ኢና። እቲ እግዚኣብሔር ዘኽብሮስ መን እዩ ዘዋርዶ? እግዚኣብሔር ዘኽብር ካብ ዝኾነኸ ንመን ኢና ንጭነቕ? ጎይታ ተመስገን። ሽም ኢየሱስ ክርስቶስ። ኣሜን።